ህይወት ከምቲ ሓደ መጻምድትኻ ዝርድኦ ኮይንካ ምንባር ማለት ዘይኮነስ፣ ከምቲ ንዓኻ ዝርድኣካ ኮይንካ ምንባር ኮይኑ እዩ ዝርድኣኒ። ኣብዚ ሕጂ ሰዓት ብናይ መጻምድተይ ጉዕዞ ተጓዒዘ፣ ግን ዋላ ሓንቲ ኣይጠቐመንን። እንትርፎ ክሕደትን ጥልመትን። እዚ ኣነ ዝነብሮ ዘለኹ ህይወት ንኻልኦት ሰባት መልእኽቲ እዩ። ህይወት ምስ ናትካ መንነት ኣሰማሚዕካ ምንባር ደኣ እምበር፣ ካልኦት ዝብልዎን ዝገብርዎን ክግደስ ከም ዘይብለይ እያ ነጊራትኒ። ኣብ ገዛና ኣነ ፍልይ ዝበለ ባህርን ኣረዳድኣን ኣለኒ። ኣብ ትምህርቲ ዋላ እኳ ብብዝሒ ግድስቲ ተዘይነበርኩ፣ የሕዋተይ ብዘምጽዎ ዝነበሩ ብልጫታትን እቲ ዝነበሮም ብልሒ ፍልጠትን ኩሉ ንወለደይ ኣገሪምዎም እዩ። ንዓይ ግና ኣድህቦ ዝገብሩለይ ሰብ ኣይኮንኩን ነይረ። ብፍላይ ከኣ ኣብ ትምህርቲ ክኾን ከሎ፣ "ኦይ፣ ትምህርቲ ደኣ ዘይመባልዕታ" እንዳተባሃልኩ እየ ዓብየ። ኣነ ኸኣ በቲ ናይ ዘረባ ወለደይ ዓንጾ ዓንጾን ማዕጾ ሒዝኒ፣ ዋላ እኳ ክግደስ ኢለ እንተተበገስኩ፣ ንመን ክሕሾ ብምባል፣ ከምቲ ንሳቶም ዝብሉን ዘለውን ኣግዲደ ከርእዮም ጀመርኩ። ኣቦይ ብብዝሒ ምስቲ ናይ መጽሓፍቲ ዘንብቦ ዝነበረ ካልእን ተወሳኽን ትምህርቲ ስለ ዝረኸበ፣ ብጣዕሚ እዩ ቃላቱ ዘይወድቕን ኩሉ ሳዕ ክመኽረናን ከዕልለናን ከሎ ኸኣ መሳጢ ዝኾነ ዕላልን ዘረባን ደምጻልና ነይሩ። እታ ልምድቲ ግዜና ኸኣ ምሸት ምሸት ኩሉ ሳዕ መጽሓፍ ቅዱስ እዩ ዘንብበና ነይሩ። እዚኣ ድማ ንዓይ ኣዝያ ኣዝያ ዘይትፍተወኒ ግዜን ብጣዕሚ ኸኣ ትኸብደንን ድቃስ ተምጻለይን ግዜ እያ ነይራ። ኣብቲ መንፈሳዊ በዓላትን መንፈሳዊ ስርዓታትን ምስኣታቶም ይሓብር ኣይነበርኩን። ምኽንያቱ ብዛዕባኡ ዝግደስ ንዑ ዝኸውን ኣእምሮ ኸኣ ስለ ዘይነበረኒ። ኣብቲ ሃይ ስኩል ዝበጻሕኩሉ እዋን ግና የእምሮይ ብዛዕባ ትምህርቲ ክነቅሕ ከም ዘለኒ ኩሉ ሳዕ እዩ ዝሕብረኒ ነይሩ። ንፉዓት መሓዙት ሒዘ ኸኣ ብዛዕባ ትምህርቲ፣ ብዛዕባ መጽናዕቲ፣ ብዛዕባ ኩሉ ንጥፈታት ከመይ ከመይ ገይረ ኣነ ቀዳማይ ክወጻ፣ ካልኣይ ክወጻ ከም ዘለኒ ዝሕብሩኒ ብሉጻት የዕሩኽ ገበርኩ። ካብዚ ኸኣ እየ ኣነ ንትምህርቲ ከም መሰረት ናይ ህይወት ገይረ ክርእዮ ዝጀመርኩ። ሕጂ ከምቲ ንሶም ዝብሎ ዝነበሩ ዓንጾ ዓንጾ ዘይኮነስ፣ ሕጂሲ ሕነይ ዝፈድየሉ እዋን እዩ ብምባል፣ ነዚ ናይ ትምህርቲ እዋን ብተገዳስነት ሒዘ ኣብ ክላስ ቀዳመይቲ፣ ቀዳመይቲ ናይ ዩኒት ካብ ቤት ትምህርቲ እንዳወጻኹ፣ ስድራይ ክልተ ዘረባ ከዛርቦም ከኣልኩ። በዚ ኸኣ ካብ ኩሎም ኣሕዋተይ ንዓይ ኣብሊጾም ክጥምቱኒ ክንከባኸቡንን ጀመሩ። እዚ ጌጋ ዋላ እኳ እንተኾነ፣ ግን ኣብቲ ናትና ግዜ ዋላ ሓንቲ ከምኡ ርድኢት ኣይነበረናን። ትምህርቲ ካልኣይ ደረጃ ወዲኤ ኸኣ ንሳዋ ወረድኩ። ኣብ ሳዋ ኸኣ እቲ ስሩዕ ናይ 12 ክፍለይ ድሕሪ ምውድኤይ ዲግሪ ነጥቢ ኣምጺኤ ንገዛ ተመለስኩ። ድሕሪ ናይ ኣዋርሓት ዕረፍቲ ኸኣ ንኮሌጅ ማይ ንፍሒ ይኣቱ። ኣብዚ ኮሌጅ እዚ ምስ ኣተኹ ግና ህይወተይ ካብቲ ንዓመታት ዝጸዓርኩሉ ትምህርቲ እሞ ኸኣ ዝናፍቖ ዝነበርኩ ክበጽሖ ዝደሊ ኩሉ ነገር ካብኡ ንላዕሊ ኣሕሊፈ እያ ከተርእየኒ ጀሚራ። ንሱ ኸኣ ብዙሓት የዕሩኽትን ብዙሓት መሓዙትን ንኸጥሪ እያ ምሂራትኒ። በዚ ኸኣ መብዛሕትኦም መንነቶም ዘይፈልጦም፣ ካብኣቶም ግና ክልተ ሰለስተ ኣወዳት ይፈልጥ። ሓንቲ ኸኣ ብልጽቲ መሓዛ ረኺበ ይጓዓዝ ነበርኩ። እዚ ኣፍቃሪየይ ነበር ግና ካብቶም ኣወዳት ኣይነበረን። ኣነ ንበይነይ ዝፈልጦ፣ ንሱ ኸኣ ንበይነይ ዝፈልጠኒ። በዚ ኸኣ ጉዕዞና ጀሚርና። ምስ ኩሎም ኣወዳት ክኸይድ ከለኹ ብጣዕሚ እዩ ዝሓዝን። ኣነ ዋላ እኳ መሓዛ እንተነበረትኒ፣ ምስቶም ኣወዳት ምርኻበይ ግና ከቋርጽ ኣይከኣልኩን። ምኽንያቱ ዝምስጥ ዕላልን ንፉዓት ስለ ዝነበሩ ኣብ ትምህርቲ ኸኣ ክሕግዙኒ እዮም ብምባል እየ ዝጠብቆም ነበርኩ። ንሱ ግና ኣይሕጎስን እዩ ነይሩ። እዚ ኣፍቃሪየይ ትምህርቲ ኮይናትሉ እዩ ንኮሌጅ ኣትዩ እምበር ኣብ ቢዝነስ እዩ ሓይሉ። ኣብ ሸቐጥን ኣብ ካልእ ናይ ድኳውንቲ ንብረት ኣምጻእን ሸያጥን እዩ ነይሩ። ንሱ ትምህርቲ ክቕጽል ኣይከኣለን። ናብቲ ዝኽእሎ ሞያን ናብቲ ስርሑን ተመልሰ። ብሞባይል ከኣ ኩሉ ሳዕ ኢና ንራኸብ ነይርና። ኣነ ትምህርተይ ወዲኤ ብሰላም ከኣ ናብቲ ዝምደበሉ ቦታ እየ ዝኸድኩ። ኣብኡ ከኣ ኣብቲ ዝተመደብኩሉ ቦታ እንዳሰራሕኩ ገለ ገለ ሰዓታተይ ከኣ ንኣሕዋተይ እንዳረዳእኹ በቃ እቲ ግዜ ብኸምዚ እዩ ዝሓልፍ ነይሩ። እዚ ኣፍቃሪየይ ሓደ ግዜ ብሓንሳብ ክንራኸብ እሞ ክንዘራረብ ይብለኒ። ከምኡ ምስ በለኒ ተራኺብና፣ "ናይ ደሓን ዲኻ ደኣ? ደልየኪ ኣለኹ ምስ በልካኒ እኮ ገለ ነገር ተሰሚዑኒ። እንታይ ኣጋጢሙ ድዩ?" በልክዎ። ንሱ ኸኣ "ሓንቲ ነገር እየ ክብለኪ ደልየ በጃኺ። ኣነ ብጣዕሚ እየ ደፍቅረኪ። በቃ ብሓንሳብ ዘይንኸውን፣ ዘይንምርዖ" በለኒ። ኣነ ሃንደበት ስለ ዝኾነኒ፣ "ንስድራይ መዓስ ምስ ሓገዝክዎም እዩ ሕጂ ኣነ ክምርዓው ገለ ትብሎ ዘለኻ ንስኻ? ትምህርቲ እኮ ሕጂ እየ ወዲኤ። ኣይ ዓመት፣ ኣይ 2 ዓመት ከይገበርኩስ ከምዚ ትብለኒ ኣለኻ? ብምባል ነቲ ሓሳቡ ተቓወምክዎ። ንሱ ግና ክትምርዓወኒ እንድሕር ዘይደለኺ ተዛረቢ፣ ተዘይኮይኑ ግን ዕድመይ ወሳኒ ደኣ እምበር ሕጂ ትምህርቲ ወዲኢ፣ ደሓር ትምህርቲ ወዲኢ፣ ኩሉ እኮ መርዓኩ ከርክበኪ እዩ ብምባል በቲ ናይ ሸቐጥ ቋንቋኡ ክዛረበኒ ከረድኣንን ጀመረ። ኣነ በቲ ድሕረ ባይትኡ ኣይጸላእኩዎን። ኣቦይ ዝቕበሎ ሰብ እዩ። ምኽንያቱ ኩሉ ሳዕ ክመኽረና ከሎ ዘዋጻክን ዘን ደቀይ ንዓኻትክን ከንብረክን ዝኽእል ደኣ እምበር ንስኻትክን ንዕኡ እተንብርኦ እንተኾይኑ በቃ ሓዳር ኣብ ሓደ ሰብ እዩ ዝዛዙ እንዳበለ እዩ ዝመኽረና ነይሩ። በዚ ናይ ኣቦይ ተኾይኑ በቃ ክቕበሎ እዩ። ሕጂ ድዩ ግን ኣነ ነዚ ነገር እዚ ቅርብቲ ድየ? ባባ ተቐቢልዎ ኣነኸ? እንዳበልኩ ብዙሕ ሕቶታት እየ ዝሓታ ነበርኩ ንውሽጠይ። መልሲ ግን የለን። በቃ ወሲነ ሰንበት ክነግሮ እየ ንባባ ኢለ ነታ ሰንበት ብሃንቀውታ ክጽበያ እንታይ ይብለኒ ይኸውን ባባ እንዳበልኩ ነቲ ንሱ ዝሓተኒ ቅድሚ ዝኣገረ ኣነ ክምልሶ ጀመርኩ። ንባባ ዝነግረሉ መዓልቲ ስለ ዝኣኸለ ኸኣ ንባባ ኮፍ ኣቢለ ባባ ኣነ ክምርዖ ሓሲበ ኣለኹ ኢለ ዘረባይ ከይወዳእኩ ከለኹ እንታይ እንታይ ኢልኪ ኢሉ ብነድሪ መለሰለይ። ኣነ ኸኣ ባባ ከምኡ ከይኮንኩን ግን ሓሳባትካ ክሰምዕ ስለ ዝደለኹ እየ ኢለ ደጋጊመ ነገርክዎ። ግን ምርዳእ ኣብዩኒ ከይትደግምያ እዛ ቃል እዚኣ ከይትደግምያ ጌና ብዕሸልኪ ኢሉ ደሃለኒ። ጽንሕ ኢሉ መን ኢኸ ትወዲ? እቲ ንስኺ ከምኡ ትብልዮ ዘለኺ ንሱኸ ሓሲቡሉ ድዩ? እንታይ ስለ ዝሓዘ ኢኸ ክምርዓወኪ ዝብለኪ ዘሎ? ብምባል ደጊሙ ሓተተኒ። ምፍላጥ ደኣ ኣይትፈልጦን ኢኻ ባባ። ክልቲኦም ወለዱ ኸኣ ቅድም ብናይ ደርጊ ግዜ ንስደት ምስ ወጹ እዮም። ናቱ ተኾይንካ ኸኣ ንሱ ሸቃጢ እዩ። ንብረታት ካብ ዱባይ እንዳምጽአ ገለ እዩ ዝሰርሕ። ባባ ኸኣ ትቕብል ኣቢሉ ንሱ ዱባይ ይኸይድ እዩ ኢሉ ተዛረበኒ። ኣነ ኸኣ ኖኖ ብሰብ ልኢኹ እምበር የምጽኦ። ንሱ ደኣ ከመይ ገይሩ ክኸይድ ምሳይ እንዳተምሃረ ኮሌጅ። ዲስሚስ ምስ ተባህለ ግና ነቲ ስርሑ መሊሱ የዕብይዎ ኢለ ደጋጊመ ነገርክዎ። ንሱ ኸኣ ግልጽ ኢሉ ናይ ብሓቂ ከዲኺ ብምባል ጠመተኒ። ኣነ ኸኣ ፍሽኽ እንዳበልኩ እወ ናይ ብሓቂ ባባ ዋላ እኮ ከራኽበካ እኽእል እየ እንድሕር ደሊኻ በልክዎ። ደስ ኢሉ ተሓጒሰልኪ ከምቲ ኣነ ዝመኽረኪ ዝነበርኩ እምበኣር ጌርኪ ንፍዕቲ እዛ ጓለይ። ምኽሪ ናይ ወለድኻ ኣይነዓቕን እዩ። ከምኡ ስለ ዘርኣኽኒ ኸኣ ኣምላኽ ባርኽኪ ኢሉ ተሲኡ ከደ። ነዚ ኣፍቃሪየይ ደዊለ ኸኣ ባባ ሕራይ ኢሉ ኣሎ ኢለ ነገርክዎ። ንሱ ኸኣ ተሓጒሱ በቃ ብጣዕሚ ጽቡቕ እሞ እንታይ እንታይ ኢና ክንገብር ሕጂ ከምዚ ኢልና ንዳሎ ዶ ከምዚ ኢልና ንዳሎ በለኒ። ኣነ ኸኣ እቲ ዝዳሎ ኣነ ኣይፈልጦን እየ ንስኻ ግና ኣዳልዎ በቃ እቲ ጥዑም ህይወት ክንኣትዎ ኢና ማለት ድዩ ብምባል እንዳሰሓቕኩ ተዛረብክዎ። ኣብዚ ሕጂ ሰዓት ኮይነ ንሓዳር ብደገ ክንሪኦ ከም ዘይብልና እየ ተማሂረ። ምኽንያቱ ሓዳር ዘድልዮ ነገራት ማእለያ ዘይብሉ እዩ። ንሓድሕድካ ክትሰማማዕ ኣለካ፣ ውሽጢ ንውሽጥኻ ክትረዳዳእ ኣለካ። ሓደ ድሌትን ሓደ ርድኢትን እንተዘይብልካ ሓዳር መዋግኢ ሜዳ እያ ትልወጥ። በቲ ኮይኑ በቲ ግና ኣቦይ እቲ ዘለዎ ወጻኢ ኣውጺኡ ንግስቲ ንኽመስል እዩ ኣብቂዑኒ። መርዓና ከምቲ ዝግባእ ተገይሩ ኣነ ሓዳረይ ጀመርኩ። በዓል ቤተይ ኣብቲ ዝነበሮ ስራሕ መሊሱ ክዓቢ ስለ ዝኸኣለ ወለዱ በቃ ንሕና ንደገ ክነውጽኣካ እሞ ነዛ ቆልዓ ሰሓባ ኢኻ እንታይ ኢኻ ኣብዚ ኮፍ ኢልካ ዘለኻ ኢሎም ተዛረብዎ። ኣፍቃሪየይ ናይ ምውጻእ ድሌት ዋላ እኳ እንተነበሮ ግን ስደት ንዑ ብጣዕሚ እዩ ደፍርሖ። ስለዚ ኸኣ እዩ ዘይወሰነ ደኣ እምበር ክሳብ ሕጅስ ክጸንሕ እኳ ኣይመድለዮን። ንኣስታት ሓደ ዓመት ከኣ ብሓንሳብ ጸናሕና። በዓል ቤተይ ዝሰርሖ ዝነበረ ስራሕ ሕጂ እውን ሓደገኛ ስለ ዝነበረ ኣነ ነዚ ስራሕ እዚ ከምቲ ናይ ቅድም ስራሕካ እዩ ትገብሮ፣ ስለምንታይ ሕጂ ነዚ ስራሕ እዚ መሪጽካዮ ብምባል ኩሉ ሳዕ ዝቃወሞ ነይረ። ንሱ ግና ኣነ ናይ ስራሕ ነገር ዝፈልጥ ንስኺ ትፈልጥዮን ኢኺ ብምባል በቲ ዘለዎ ትዕቢት ኣዘራርባ እዩ ዝምልሰለይ ዝነበረ። እቲ ዝሰርሖ ዝነበረ ሓደገኛ ስራሕ ነቲ ጥዑይ ስርሑ እውን ለኪሙ ካብ ስራሕ ደው ከም ዝብል ገይርዎ እዩ። ካብዚ ዝተበገሰ ምሳይ ከዕገርግርን ከንጸርጽርን ከምቲ ዝግባእ ኮይኑ ከኣ ክነብር ኣይከኣለን። በቃ ዓቕሊ ጽበት ዝመልኦ ናብራ። ኣነ ኸኣ በጃኻ ከምዚ ዓይነት ናብራ ንዓኻ እውን ኣይጸብቐልካን እዩ። ስለዚ ፍትሕትሕ በል ኪድ ተሓጻጸብ ኣካላትካ እንዳበልኩ ወላ እኳ ክገንሖ ተፈተንኩ። ንሱ ግን ኣቲ ስኺ ኸኣ ስቕ በሊ። እንታይ ኣይትሰርሕን ዲኻ ማለትካ ድዩ? ከምኡ ዘይትብሊ ኣይትሰርሕን ዲኻ? ኮፍ ዲኻ ትብል? ከምኡ ዲኺ ትብል ዘለኺ? እሞ ፈትየ ዘይኮንኩ ኣነ ኮፍ ዝብል ኣለኹ እንዳበለ ዘይሓተትክዎ መልሲ ክምልሰለይን ኣነ ኸኣ ብጣዕሚ ተጨኒቐ ኣነ ከምኡ ይበልኩኻን ዋላ ኣነ እኮ ስራሕ ክጅምር ይኽእል እየ ጸገም የብሉን እስኻ ግና በቲ ዘጋጠመካ ነገር ኣይትሕረቕ ብምባል ኩሉ ሳዕ እየ ዝመኽሮ ዝነበርኩ። እሱ ግን ብጀካ ምንጽርጻርን ኣዕገርጊርካ ምድቃስን ካልእ ምስጋና ካብ ኣፉ ወጺኡ ይፈልጥን እዩ። ናይ 4 ወርሒ ጥንስቲ ከም ዘለኹ ኸኣ ክነግሮ ወሰንኩ። በዚ ኸኣ ሓንሳብ እሞ ንዓ ኮፍ በል ኣነ ናይ ኣርባዕተ ወርሒ ጥንስቲ ኣለኹ። ሕጂ ንዓይ እዚ ኩሉ ቆይቓን እዚ ኩሉ ምንጽርጻርን ከም ዝጎድኣኒ ፍለጥ" ኢለ እንዳበኸኹ ተዛረብክዎ። ንሱ ግን፣ "ገንዘብ እዩ እኮ ደዓጠኒ እምበር ናትኪ ህይወት እኮ ኣብ ኢደይ እያ ዘላ። እንታይ ኢኺ ትብሊ ኣለኺ? ነዚ ንቡር ናይ ኣዴታትና ነገርሲ ከም ከቢድ ነገር ጌርኪ ተልዕልዮ? ግድነት ክትጠንሲ ኢኺ እምበር ምሳይ ኮንክን ኢኺ ደቂስኪ። ግደፍና እስከ በጃኺ" ኢሉ ተሲኡ፣ ሕጂ እውን እንዳንጸርጸረ ርእሱ እንዳወቕዐ ወጸ። ሰብኣየይ በቲ ዝወጾ ቀልጢፉ ኣይተመልሰን። ሽዑ ንሽዑ ደዊለ፣ "ኣበይ ደኣ ኢኻ ዘለኻ? ኣነ እኮ ንኽትሓርቕ ኣይኮንኩን ተዛሪበካ፣ ግን ቁሩብተይ ዋላ ካብቲ ሓሳባት እተወጻኻ ተተሓጎስካ ኢለ እየ እምበር ንኻልእ እኮ ክብደት ክውስኸልካ ኣይኮንኩን ደልየ" ብምባል ነቲ ዘረባይ ብይቕሬታ ጀመርክዎ። ንሱ ናብ ካልእ ዓዲ ከይዱ ከም ዘሎ፣ ንስራሕ ምኽንያት ከም ዝጸውዕዎ፣ ድሕሪ ገለ ኣዋርሕ ከኣ ክምለስ ምዃኑ ነገረኒ። ኣነ ሰብኣየይ ማዕረ ክንድዚ ወጺኡ ኣይፈልጥን እዩ፣ ስለምንታይ ግን ሕጂ ኣዋርሕ ክገብር ደልዩ ኣሎ? ብምባል ተሻቐልኩ። ኣረ ሰብኣየይ ገለ ነገር ከይፍጽም እንዳበልኩ፣ "በጃኻ፣ በጃኻ ይቕሬታ እኮ ሓተካ ኣለኹ፣ ስለምንታይ ኣርሒቕካ ትኸይድ? በዛ ናተይ ዘረባ ሒዝካያ ስለምንታይ ትኸይድ? ስለምንታይ ኣብቲ ጽቡቕ ኩነታት ከና ከም ዘይሓሰብካ?" ብምባል መሊሰ ክዛረቦ ከጨንቖን ጀመርኩ። ንሱ ግና፣ "ዋእ፣ ሕጂ እውን ኣይተረዳእኽንን ዘለኺ። ኣነ ብናትኪ ዘረባ ኣይከድኩን። ደይ ተረዳእኹን ደይ ናተይን ኣይትሃብኒ" ብምባል ዓጸወኒ። ከምቲ ዝበሎ ድሕሪ ዋርሕ ኣይደወለን። ግን ደጋጊማ ነዊሕ ዝኾነ ቁጽሩ ኣብ ሞባይለይ ትድወል ነይራ እያ። ኣነ ኸኣ እዞም ስቕ ኢሎም ደዊሎም ዋላ ሓንቲ ድምጺ ዘይህቡኻ ንሳቶም ከይኮኑ ብምባል ኩሉ ሳዕ ዝዓጽዎም ነይረ። ደጋጊማ ሓንቲ ቴሌፎን ስቕ ኢላ ክትደዋወል ምስ ረኣኹ ግን ክቕበላ ወሰንኩ። ተቕብል ምስ ኣበልኩዋ ናይ ሰብኣየይ ድምጺ ምስ ሰማዕኩ፣ "ዋእ፣ እንታይ ደኣ እያ እዛ ናምበር ደኣ?" ኢለ ሰንቢደ ሓተትክዎ። ንሱ ኸኣ፣ "ንምንታይ እሞ ትስንብዲ? ካብ ቅድም ኣትሒዝና ኣይኮንናን ዲና ብዛዕባ እዚ ነገር እዚ ንዛረብ ነይርና? ሕጂ ኸኣ ወሲነ ወጺአ ኣለኹ" ኢሉ ተዛረበኒ። "ዋ፣ እሞ ንዓይ ከይነገርካኒ ዲኻ ትብገስ?" በልክዎ። "ደሓን ንሱ ይጽንሓልና እሞ፣ ከመይ ኣሎ ቤቢ?" ኢሉ ተዛረበኒ። ኣነ ኸኣ፣ "ቤቢ ደኣ እንታይ ከይኮነ ኣብ ከብደይ እንድየ ሓቒፈዮ ዝኸይድ ዘለኹ። ኣነ እየ እኮ ክሕተት ዝግብኣኒ፣ ከመይ ኣለኺ ክትብለኒ ዝግብኣኒ ንዓይ እዩ። እቲ ንስኺ ደኣ እሞ ርኢናኪ እንዲና። ንዓኺ እኮ ሕጂ ደሓን ዲኺ፣ ከመይ ኣለኺ ዝብል ሕቶ እኮ ኣይኮነን ደልየኪ። ኣነ ስራሕ ረኺበ እዩ ናትኪ መልሲ" ኢሉ ዘይተጸበኾ መልሲ ተዛረበኒ። "እንታይ ኢኻ ትዛረብ ዘለኻ? ንዓባ ዘይተዛረብክዎን ዘይሓሰብክዎን ተዛሪብኪ ትበለኒ?" ዘረባይ ከይወዳእኹ፣ "ደሓን ቤቢ ክንደይ ኣዋርሕ እሞ ሕጂ በጺሑ ኣሎ?" ኢሉ ተዛረበኒ። "ክትገድፎ ከለኻ እኮ ናይ ሰለስተን ፈረቓን ወርሒ ነይሩ። ሕጂ ኸኣ ክንደይ ገይሩ ኣሎ በሎ ንስኻ?" "ኣሃ፣ እሞ ከባቢ ናይ ሽዱሽተ ወርሒ ገይሩ ኣሎ ማለት እዩ። ደሓን ኣነ እንታይ ደኣ ክብለኪ ደልየ ሕጂ፣ ባባን ማማን ተዘይውጻእካዮ እዮም ዝብሉ ዘለዉ። ሕጂ እውን ንዓኺ ከውጽኣኪ ስለ ዝደለኹ እየ። ይጥዕመኪ ድዩ ሕጂ እንተወጺኺ ዋላስ ኣይጥዕመክን እዩ ከፋልጥ ስለ ዝደለኹ እየ። እምበር ካልእ ኣይኮንኩን" ኢሉ መለሰለይ። ሻብዓይ ወርሐይ ከይኣኸልኩ ከለኹ ኸኣ ኣብተን ናይ ክልተ ሰሙን ዕላልና ንስደት ተበገስኩ። ንሱ ኣብ ሱዳን ስለ ዝነበረ ኣነ ንሱዳን ከርክቦ ከድኩ። ጉዕዞ ናይ ሱዳን ብእግረይ እየ ጀሚረዮ። ምኽንያቱ ብመኪና ክንኣትዎ ኣዝዩ ኣሸጋሪ ስለ ዝነበረ። ብኸምኡ ብእግርና ክንከይድ ተገደድና። ኣብቲ መንገዲ እቲ ከለኹ ግን ተዓንቂፈ ወደቕኩ። ኣብቲ ተዓንቂፈ ዝወደቕኩሉ ኸኣ ዋላ ኡይ ክብል እየ ዘይከኣልኩ። ብጣዕሚ እዩ ኣቐንዛዊ። ጽቡቕ ነገሩ ኣነ ኣብ ሓመድ እየ ወዲቐ። የእማን ዘይበዝሖ ቦታ። ከምዚ ኢለ መንገደይ ብኽንደይ ቃንዛ ቀጸልኩ። ካብኡ ኸኣ መኪና መጺኣ ንከሰላ የእትያትኒ። ነቶም ብድሕረይ ዝነበሩ ሰባት ከኣ ክትቅበሎም ኣብ በረኻ ከም ትጸንሕ እንዳነገሩ እዮም ወሲዶምኒ። ኣብ ከሰላ ምስ በጻሕኩ ግድነት ንካርቱም ክኣቱ ከም ዘለኒ ስለ ዝተነግረኒ ብመኪና ገይሮም ሕጂ እውን ንካርቱም የእተዉኒ። ሰብኣየይ ካብ መንገዲ ኣትሒዙ በቶም ሰበርሳራት ገይሩ ይከታተለኒ ስለ ዝነበረ ደሃየይ ይፈልጥ። ብኸምኡ ኸኣ ብዛዕባ እቲ ዝወደቕክዎ ምስ ነገርክዎ፣ "እሞ እንታይ ከመይ ኣሎ ቤቢ? ደሓን ዲኺ ንስኺኸ? ከመይ ከ ንሱን ከመይ ኣሎ?" ብምባል ሰንቢዱ እዩ ዝሓተተኒ። ኣነ ኸኣ ኣብ ሓመድ ስለ ዝወደቕኩ ደሓን እየ፣ ዋላ ሓንቲ ኣይኮንኩን ብምባል ሱቕ ኢለ እየ ነቲ መልሲ ሒዘዮ ዝመጻኹ። ምስ ኣተኹ ግን ሓንቲ ለይቲ ድሕሪ ምሕዳሩ፣ "ሕጂ ሕክምና ግድነት ክንከይድ ኣለና" ብምባል ሒዝኒ ንሕክምና ከደ። ናብ ሱዳን ክኣቱ ከለኹ ብዘይ ወረቐት እየ ኣትየ። ሰብኣየይ ዒራ ፓስፖርት ክነውጽእ ኢና ኢሉ ወረቐት ኣስሪሑ እዩ ዝነብር ነይሩ። ናብቲ ሕክምና ምስ ኣተና ብቕልጡፍ ኦልትራሳውንድ ክገብር ከም ዘለኒ ናብቲ ክፍሊ እቲ ሰደዱኒ። ኣብቲ ክፍሊ እቲ ኸኣ ኦልትራሳውንድ ተገይረ፣ እቲ ቆልዓ ይንቀሳቐስ ኣሎ፣ ግን ዝሑል ይንቀሳቐስኡ ብምባል ወረቐት ጽሒፎም ነቲ ዶክተር ሃብዎ። እቲ ዶክተር ከኣ ምንቅስቓስ ናይዚ ዕሸል እዚ ዝሕል ኢሉ እዩ ዘሎ። ትሕት ኢሉ ምስ ኣንበበ ከኣ ኣይትሓዙለይ እምበር እዚ ቆልዓ እዚ ኣምላኽ ተረዲእዎ ክወጽእ እዩ፣ ተዘይኮይኑ ግን ኣይትሓዙለይ" ኢሉ ደምደማ። "ግን ምስዚ ኩሉ ንሕና ከምቲ ዝግባኣና ክንሰርሕ ኢና" ብምባል "ኣብ ጎንኺ ኣለኹ" ኢሉ ተፋነወኒ። ኣነ የእምሮይ ክቆጻጸሮ ኣይከኣልኩን። ዓይኒ ሰብኣየይ ተጠመትኩ ከኣ ከም ዓይኒ ናይ ሓደ ብዕራይ ደም ዝረኣየ ከምኡ ገይሩ ይጠሚትኒ። "እሞ ኣነ እኮ ዋላ ሓንቲ ኣይገበርኩን፣ ንዓይ ብኸምኡ ጌርካ ኣይትጠምተኒ፣ ኣጸናንዓኒ" ክብል ከኣ ኣፈይ ከፈትኩ። ንሱ ግን "ንስኺ እንተዘይትኾኒ ኔርኪ ነዚ ቆልዓ እዚ ሕጂ እኮ ከምዚታት ሕክምናታት ኣይመድለዮን ነይሩ፣ ብሰላም ምወጸ ነይሩ" ኢሉ ደሃለኒ። በቃ ብርሃን ዝርኢ ኮይኑ ይስምዓኒ ዘሎ። ከምዚ ኢለ ከኣ ሓንቲ ወርሒ ምስ ተረፈትኒ ንኽሓርስ ብርቱዕ ቃንዛ ተቐንዘኹ። ናብ ሕክምና ከኣ ሒዙኒ ከደ። ብውሽጠይ ከምዚ እንዳጸለኹ እየ መጽየ። "እውይ ኣምላኸይ በጃኻ ኣብ ዘይግዚኡ ኣይተውልደኒ፣ ኣብ ዘይግዚኡ ኣይተውልደኒ" እንዳበልኩ እቲ መጀመርያ ክመጽእ ዘለዎ ምልክት ሕጂ ስለምንታይ መጺእኒ ብምባል ኣዝየ ተሻቒለ። ግን ጸሎተይ ከኣ ኣየቋረጽኩን። ንቡር ዘይኮነ ቃንዛን ደምን ክፈሰኒ ስለ ዝጀመረ ናብቲ ናይ ኦፐሬሽን ክፍሊ እዮም የእትዮምኒ። ካብኡ ከኣ ብመጥባሕቲ ነቲ ህጻን ከውጽእዎ ምዃኖም ነገሩኒ። እንተኾነ ግን እቲ ህጻን ንዓይ ቀዲሙኒ ከም ዝሓለፈ ነገሩኒ። ከመይ ዓይነት ዘሰንብድን ምንባርካ ዘጽልኣካን ህይወት እዩ እዚ ብምባል ኣዝየ ተጨነቕኩ። ብዙሕ ፈርስት ኤይድ እንተሃብዎ እኳ ግን ቁሩብተይ ጸኒሑ ከም ዝኸደ ነገሩኒ። ሰብኣየይ እዚ ነገር እንድሕር ፈሊጡ እንታይ እዩ ክብለኒ? ከመይ ኢለ ከ ምስኡ ክነብር? ጽንሕ ኢለ ከኣ ወደይ እኮ እዩ ዓብየኒ። እዚ ሕጂ ዝኸደ ቅድመይ ንሱ እኮ እዩ ዓብየኒ። ስለምንታይ ብዛዕባኡ ይሓስብ ኣለኹ? ብዛዕባ እዚ ትማል ትማል ንዓይ ዝጸርፈኒ ዝነበረ ሰብ ስለምንታይ ብኡ ይሓስብ ኣለኹ? ድሕሪ ኣርባዕተ መዓልቲ ከኣ ሰብኣየይ ናብ ሕክምና መጸኒ። ወላ ሓንቲ ዘረባ ኣይተዛረበንን። "እንታይ ደኣ ኣይትዛረበንን ዲኻ ደኣ?" ኢለ ሓተትክዎ። እሱ ከኣ "እንታይ ኢለ ክዛረብ? ንወደይ ቀቲልክለይሲ እንታይ ኢለ ክዛረብ ኣነ?" ኢሉ ሓደ ሕማም ዝኾነ መልሲ መለሰለይ። በቃ ካብ ሽዑ ኣትሒዘ እየ ርእሰይ ብሓሳባት ናይዚ ውላደይ ዝኸደን ብሓሳባት ናይ መጻኢ ህይወተይን ኣዝዩ ጨነቐኒ። ስድርኡ ነዚ ነገር እዚ ምስ ሰምዑ ኣዝዮም ሓዚኖም። "ደሓን ዞም ደቀይ፣ ንስኻትኩም ደኣ ቆልዑት እንዲኹም ዘለኹም። ሕጂ ቆልዓ ከይዱ፣ ቆልዓ ከኣ ክመጽእ ይኽእል እዩ። ንስኺ እዛ ጓለይ ከኣ ነብስኺ ኣይተዋድቒ ከምኡ ጌርኪ። ወድና ንፈልጦ ኢና፣ ውዑይ እዩ፣ እንታይ እሞ ክንገብሮ ኢና? ንስኺ ጥራይ ኣጆኺ፣ ትብዕ ኢልኪ ሕዝዮ ኢኺ። እምበር ወድና ዋላ ንዓና እዩ በርቲዕና ዘሎ እዛ ጓለይ። ኣጆኺ፣ ኣብ በይንኺ ከይመስለኪ፣ ንሕና ከኣ ኣለና ኣብ ጎንኺ" ብምባል ኣበራትዑኒ። "ንስኻትኩም እኳ ትሕሹ" እንዳበልኩ ምስ ውሽጠይ፣ "ሕጂ ኸ ከመይ ኢልካ እዩ ክንበር? ሕጂ ኸ ኣበየናይ ገዛ እየ ክኣቱ? ኣብቲ ኣሳቓይየ እንታይ እየ ክገብር?" ከምዚ ከምዚ እንዳበልና ፓስፖርት ኣውጺና፣ ብዛዕባ እቲ ፓስፖርት ንስድርኡ ነገርናዮ። ብዘሎ እቲ ወረቓቕቲ ክንሰደሎም ዘለና ከኣ ሰደድናሎም። ንሳቶም ከኣ ኣይወዓሉን ኣይሓደሩን፣ ናብቲ ናይ ፕሮሰስ ዝግበረሉ ቦታ ከይዶም ፕሮሰስ ገበሩልና። ድሕሪ ዓመት ኣቢሉ ገለ ከም ዝሰልጠና ከኣ ተስፋ ሃቡና። ዓመት ነዊሕ ኣይኮነን ኢልና ከኣ ከነዕልሎም፣ በቃ ንሳቶም ከኣ ንዓይ በቲ ዕላል ከረሳስዑኒ እዮም ዝጽዕሩ ነይሮም። ኣብ መንጎ እዚ ህይወት እዚ ከለኹ ሰብኣየይ ብብዝሒ ክድውልን ከዕልልን ምሳይ ዝነበሮ ግዜ ክባትኽን እዩ ዝጀመረ። ኣነ ኸኣ መን ደኣ እዩ ካባይ ኣብሊጹስ ምስ ካልእ ሰብ ግዜ ደሕልፍ ዘሎስ መን ኮይኑ እዩ ንሱ ኢለ ክከታተሎ ከም ዘለኒ ሓሰብኩ። ግን ኣይሰለጠንን። መን እያ እንተበልክዎ እውን እንታይ እተወኪ ጥራይ ትመልሱ። ሕሉፍ ሓሊፍዎ ሓደ ግዜ ብጣዕሚ ከም ዝጸልኣንን ምሳኺ ምንባር ብጣዕሚ ሰልችዩኒ ዘሎ፣ ስለዚ ኣነ ካባኺ ክፍለ ሓሲበ ኣለኹ ኢሉ ተዛረበኒ። ኣነ ኸኣ ካብ ስድራይ ምስ ፈለኻኒ፣ ክብረይ ምስ ወሰድካዮ፣ ሕጂ ከምኡ ትብለኒ ኣለኻ? እወ፣ ዕዳጋ ከም ዝጸናሓካ እምበር ኣዴኻ ከም ዝለኣኸትካ እኮ ኣይኮነን። ንስኺ ኸኣ ከምቲ ኣነ ዝደልየኪ ኮንኪ ኣይረኸብኩኽን። ስለዚ ኣይትሓዝለይ፣ ኣነ ካባኺ ክፍለ ደልየ ኣለኹ በለኒ። የሕዋተይ፣ እዚ ዝነግረኩም ዘለኹ ፊልም ከይመስለኩም፣ ኣብ ህይወት ዘሎን ዝኸውንን ነገር እዩ። ዘይተነግረና ኮይኑ ደኣ እምበር፣ ሕጂ እውን ተዝኳዓትሲ እቲ ዝተገብረ ስጋብ ሕጂ ኸኣ ዘይተነግረ ምወጸ ነይሩ። እዚ ሰብ ከኣ ካብቲ ሓደ ሓዘነይ ከይዓጸኹስ መሊሱ ኸኣ ካልኣይ ሓዘን ክድርበንስ እንታይ ስለ ዝገበርክዎ እዩ? እንታይ ዓይነት ሰብ እዩ እዚ ሰብ እዚ? እምበርከ ዶ ናይ ሰብ ነገር ኣለዎ እዩ? ኢለ ብጣዕሚ እየ ሓዚነ። እቲ ዝገርመኩም ካልእ ከኣ እዚ ሰብኣየይ ጋሻ ኢሉ ሓንቲ ጓል ናብ ገዛና ኣምጺኡ ምስ ኣላለየኒ፣ እዛ ሰብ እዚኣ በቦይ ቤተሰበይ ኮይና እያ ጸኒሓትኒ። ኣነ ኸኣ ንምንታይ ደኣ መጺኺ ኢለ ተዛረብኳ። ንሳ ደሓር ዶ ብሕት ኢልና ክንዛረብ ኢላ ቀስ ኢላ ተዛረበትኒ። ንሱ ምጽእ ምስ በለ ኸኣ ኣነ ኣምጺኤያ፣ እንታይ ትብሊ ኣለኪ? ክወጽእ ደልየ ኣለኹ ምስ በለትኒ፣ ኣነ ባዕለይ ኣምጺኤያ። ዋእ፣ እሞ ትፈልጣ ዲኻ እዛ ጓል እዚኣ? ንዓይ እንታይ ምዃና ትፈልጣ ዲኻ? ኢለ ተሓተትክዎ። ኣነ ንሳ ጓል እንኳዕ ኮነት፣ ካልእ እንታይነታ ንዓይ ኣየገድሰንን እዩ ብምባል ተዛረበኒ። ግን እዚ ኩሉ ነገር እዝስ ይፈልጥ ድዩ? ኢለ ብውሽጠይ ሕቶ ኮነኒ። ንዓኣ ኸኣ ብሕት ኢለ ምስ ረኸብኩዋ ከምዚ ኢላ ተዛረበትኒ። ኣነ ንዓኺ ከቐይም ኢለ ኣይኮንኩን መጺአ ናብዚ ቦታ፣ ግን ነዚ ወዲ እዚ ብጣዕሚ እየ ደፍቅሮ። ካብ ቅድም ኣትሒዘ ኸኣ ይሓቶ እየ ነይረ። ንሱ ግና ንዓኺ ምስ ረኸበ፣ በቃ ሃሙን ቀልቡን ናባኺ ምስ ከደ፣ ኣነ ተስፋ ቀቢጸ ነይረ። ሕጂ ኸኣ ንዓይ ትኾንኒ ሰብ ንስኺ ኢኺ። ካብ ቅድም ኣትሒዝኪ እውን ትልምንኒ ነይርኪ ኢኺ። ኣነ እየ ዘይፈለጥኩ እምበር፣ ንስኽስ ናይ ብሓቂ ኢኺ ነይርኪ ናተይ ኢሉ እዩ ኣምጺእኒ። ካልእ ምኽንያት ከኣ ንስኺ ኣብ መንገዲ ከለኺ ደይ መደይ ክትብሊ ነቲ ቆልዓ ማለት ንውሉዱ ከም ዝቐተልክሉ እዩ ነጊርኒ። ኣነ ግን ኣይኣመንኩዎን፣ ስለ ዘፍቅሮ እየ መጽየ። ሕጂ ከመይ እዩ እዚ ጉዳይ? ኢላ ምስ ሓተተትኒ፣ ኣነ ብኢደ ዋኒነይ ኣይቀተልክዎን። ደይ መደይ ክብል ከኣ ነዚ ነገር እዚ ኣይውዕሎን እየ። ምኽንያቱ ፈጣሪ ዘይፈትዎ ስራሕ ክሳዕ ዝኾነ ኣነ ኣይውዕሎን እየ ኢለ መለስኩላ። እሞ ንዓይሲ ከምኡ ኢሉ ነጊርኒ። እሞ ንስኺ ኸ ልቢ የብልክን ድዩ? በዓል ሓዳር ክነሱ ንስኺ ኸኣ ተደሪብኪ ክትመጽስ ሓሳብኪ ከመይ ድዩ? በልክዋ። ኣነ ንሱ ጥራይ የፍቅረኒ እምበር ዋላ ተደሪበ እውን ክነብር ይኽእል እየ ኢላ ንቕጽ ኢላ መለሰትለይ። እንታይ ዘመኑ እያ በጺሕና ዘለና ደቀይ እንዳበልኩ ካብቲ ገዛ ወጽየ ናተይ ዝብሎ ናብራ ይመርሕ ኣለኹ። ድሮ እኳ ካብቲ ዓዲ ወጽየስ ኣብ ዝሓሸ ዓዲ ቀዳማይ ዓለም ዝበሃል ኣብኡ ኣትየ ይሰርሕን ይነግድን ልዕሊ እቲ ኣፍቃሪየይ ዘእትዎ ዝነበረ ገንዘብ የእቱ ኣለኹ። የሕዋተየ፣ ህይወት ልክዕ ከም መንገዲ እያ። ልክዕ ከምቲ ጎደና ሓርነት መንገዲ ልክዕ ከምኡ እያ። ንሕና ኸኣ ኣብ ውሽጣ ኮይንና ንጓዓዝ። ገሌና ኣብ መወዳእታ ስቴሽን ንወርድ፣ ገሌና ኸኣ ኣብ መንጎ ስቴሽን ንወርድ። እንታይ ይገበር? ህይወት ሕጂ እያ ንዓይ ትርድኣኒ ዘላ። እዛ ቤተሰበይ ካብዚ ኣፍቃሪየይ ጠኒሳ ሕጂ ናብ ምሕራስ እያ ትቀራረብ ዘላ። ኣምላኽ ብሰላም ይብጽሓያ ደኣ እምበር እሳ ዝገበረቶስ ጽቡቕ ኣይኮነን። ኣብ መወዳእታ ከሕልፎ ዝደለኹ መልእኽቲ፣ ሰብ ከም ልብኹም ስለ ዘይኮነልኩም የሕዋተየ ሓደራኹም ንልብኹም ከይትሃስዩ፣ ዘየድሊ ስጉምቲ ኸኣ ኣይትውሰዱ። ካባይ ተማሃሩ። እዚ ፍሊም ዘይኮነስ ሓቀኛ ኣብ ህይወተይ ዘጋጠመ እዩ። ጽን ኢልኩም ስለ ዝሰማዕኩምኒ የቐንየለይ።